እምበኣር፣ ተተኣከብና ክጥዕም። ኣሕዋተይ፣ ኣነ ብጣዕሚ ሓንቲ ነገር እያ ትርድኣኒ ኩሉ ግዜ። እንድዒ ንዓኹም ከመይ ከም ትርድኣኩም ኣይፈልጥን። ምህላውኩም ኣብዚ ሲ ንዓይ እንታይ ማለት እዩ? ግርየ ይጽበዩኻ ኣሎ ኣሕዋት ምጻእ እያ። ሓቀይ ዶ? እምበር እዛ ገዛስ በይና ዝፈልጣ እየ። ጭብጭብ ትብል እዚኣስ ዝፈልጣ እየ። ብዙሕ ግዜ ተመላሊሰላ ኣለኹ፣ ዜረላ ኣለኹ። ሰብ ክህሉ ከሎ ግና ክጥዕም ኣምላኽ ይባረኽ። ስለዚ ንሕብረትና እግዚኣብሔር ኣምላኽ ባርኮ። ናብ ቤቱ ኩሉ ግዜ፣ ናብ ቤት ኣሕዋት ኩሉ ግዜ ንምምጻእ እግዚኣብሔር ሓይሊ ይሃበና። ኣንተ ብድሕሪ ኮይነ ይሓስብ ነይረስ፣ ሓደ ነገር ገርመኒ ነይሩ። ንሱ እንታይ እዩ? ንጉስ ሃይለ ስላሴ ንኽርኢ፣ ንግሆ ተሰርዑ ንበሃል። I don't know፣ ናይ ሃይለ ስላሴ ትቕበሉ ዝነበርኩም ክንደይ ሰብ ከም ዘለኹም ኣይፈልጥን እየ። ክንደይ ኣለኹም? ኣለኹም ዶ? ገለ ሰብ ኣሎ ዶ? ንሃይለ ስላሴ ሓደ ሰብ ጥራሕ ርእየ። ስለዚ ደሓንና ማለት እዩ። ንግሆ ተስኡ ንበሃል፣ ንትስእ፣ እንዳ ማርያም ከኣ ክመጹ እዮም እሞ ሰልዲ ክህቡ እዮም ይበሃል። ስለዚ ኩላ ህዝቢ እንዳ ማርያም ዝኸይድ፣ እንዳ ማርያም፣ መሕለፊ የብላን። ገንዘብ ክትረክብ ካብ ጃንሆይ ማለት እዩ። ያ። ናብ ጥቕኦም ንኽትቀርብ ግን ኢምፖሲብል። ኣይከኣልን እዩ፣ ኣይሕሰብን ከማን። ኣምላኽ ይባረኽ። ኣነ ንስኹምን ግና ብወዱ ብኢየሱስ ክርስቶስ ገይሩ እግዚኣብሔር ኣምላኽ ሲ እንታይ ገይሩ መስለኩም? ፈትዩና ዘይኮነስ ሓፍ ኣቢሉ ኢየሱስ ኣበይ ወሲድና መስለኩም? ኣብ ጎኑ ኣብ ክርቦና ገይሩና ማለት ኣምላኽ ይባረኽ። ብጣዕሚ ገርመኒ ኣነ እዚ። ከመይ ከም ትሓስቦ ኣይፈልጥን እየ። ኣጆኹም፣ ንከኣል። ሓደ ሓደ ግዜ እቲ ዘረባታት ክስታይ ይገብረና፣ ናይቲ ሓደ ክስታይ፣ ናይቲ ሓደ ክስታይ፣ ኩላህና በበይና ኢና። ምስ ተኣከብካ ኩሉ ግዜ ከምኡ እዩ። ኣይገርመኩምን? ያ፣ ምስ ተኣከብካ ከምኡ ኣሎ። ግን ኣብኻ እንታይ ኣሎ? በረኸት ኣሎ ኢልዎ ቃል እግዚኣብሔር ኣምላኽ። ኣሜን። ኣብኻ እንታይ ኣሎ? በረኸት ኣሎ። ጌታ ይባረኽ። ስለዚ፣ ነቲ ሕብረትና እንታይ ንግበር? ንጉየየሉ። ሓንቲ ተቐበልኩ ኣብ ህይወተይ ሓንቲ ነገር እንታይ ኣላ? ዘረባኻ ሲ ሰብ ጎድእ ይብሉኒ። ኣንታ ማለተይ ኣይኮንኩን። ከምኡ ሓሲበ ኣይኮንኩን። ከምዚ ኢልካ ካብ በሃልካ ዘይበልክዎ ኣይናተይን እዩ። ኖ ኢልካ እንድዩ። ናይ ደገ ሰብ ከምኡ ተብለካ ኣይገርመካን። ሰበይትኻ ከምኡ ትብለካ እንተ ደኣ ኮይና፣ ኣጸቢቑ ገርመካ፣ ሓቀይ ዶ? ያ፣ እቲ ዘረባስ ናተይ እዩ፣ ኣነ ዋንኡ፣ ከም ማለት ኣይኮነን። እንተ ኢለዮ፣ እንተ ማለት እንተ ኮይኑ ግና ክብሎ እየ፣ ክደግሞ እየ፣ ኣይኮነን። እዚ ኩሉ ግዜ ዘጋጥመኒ ጸገም እዩ። ስለዚ ኣነ ተቐቢለ ይኸይድ ኣለኹ። ያ። ተቐቢለ ይኸይድ ኣለኹ። ስለዚ ከምዚ ኣምስል ኣለና። እንታይ ንርኢ ግን ኣብለኩም ኣለኹ ሎሚ? ሓፍ ኣቢሉሲ ኣብዚ ናይ ክብሪ ቦታ ዘቐመጠና ወዱ ኢየሱስ ክርስቶስ ንዓይ ንዓኹም ምስ ክንደይ ጥዑም ክምለስ ካዩ። እንታይ ገብረኩም ይመስለኩም? ንገሊኹም እንታይ ገብረኩም እዩ? ነጋውስ ገብረኩም እዩ። ንገሊኹም ጎይቶት ገብረኩም እዩ። ኣብዛ ምድሪ እዚኣ ኣብ ጎኒ ኮንኩም ነዛ ምድሪ እዚኣ ከተመሓድሩ ኢኹም። ንምንታይ ይመስለኩም? እግዚኣብሔር ሓሳቡ ኣብ ሰብ ኣይወድእን። ሕራይ ዶ? ጎይታ ክትባርኸና ኣብ ቅድሚኻ ኣለና። ኣቦየ፣ ደቅኻ ብሓደ ክኾኑ ኣብ ቅድሚኻ ክቐርቡ፣ እዚ እዩ ናትካ ሓሳብ። እግዚኣብሔር ኣምላኸ፣ ቃልካ ብድኹም ሰብ ዝንገር ኣይኮነን። መንፈስካ እንተተሓወሶ፣ መንፈስካ ግና እግዚኣብሔር ኣምላኸ ኣባና ኮይኑ ተዛረበ። ጎይታየ፣ ንስኻስ ብኣድጊ እኳ ከይተረፈ ክትዛረብ ትኽእል ኣምላኽ ኢኻ። ፍጥረትካ ኩሉ ሲዛረብ እዩ ክብርኻ እሞ፣ ሎሚ እግዚኣብሔር ኣምላኸ ብኣና ተጠቒምካ፣ ብኣይ ተጠቒምካ ሲ ክትዛረብ ይጽሊ ኣለኹ ጎይታ። እግዚኣብሔር ኣምላኽ ጎይታ ሰራዊት፣ ዘይተመከርክዎ፣ ዘይሓለፍክዎ፣ ዘይፈልጦ ነገር ካብ ኣፈይ ከይወጽእ ግን ብስም የሱስ ክርስቶስ ይልምን ኣለኹ ጎይታ። እግዚኣብሔር ኣምላኸ ቃልካ ምዝራብ ሓላፍነት ምዃኑ ኣጸቢቑ ተረዲኡኒ ኣሎ ጎይታየ። ስለዚ እግዚኣብሔር ኣምላኸ ነዚ ኣካውንታብሊቲ እዚ ጠጠው ክብል እሞ ክልተ ግዜ ክሓስብ ክትረድኣኒ ይጽሊ። ንህዝብኻ ኸኣ ርድኣዮ፣ ምስምዑ ኣጸብቕ፣ ኣእዛኑ ይቀደስ፣ ኣዒንቱ ይቀደስ፣ ኩሉ ነገሩ ይቀደስ፣ ምርኣዩ ኩሉ ይቀደስ። እግዚኣብሔር ኣምላኸ፣ ክብሪ ኩሉ ንዓኻ ይኹን ብየሱስ ስም። ኣሜን። ሎሚ፣ እንቋዕ ደሓን መጻኹም እብል ኣሎ፣ ኣብቲ ላዕሊ ዘሎ ካብ ወረቐት መስለኒ ሓቀይ፣ እንቋዕ ደሓን መጻኹም፣ እዋ። ሎሚ፣ ብዛዕባ እሙን በዓል ሕድሪ ዝብል ሓሳብ፣ ብዛዕባኡ እየ ክዛረብ ደልየ ዘለኹ። እሙን በዓል ሕድሪ። ባይ ዘ ወይ፣ እዛ ንኸዳ ዘለና ምዕራፍ 24 ወንጌል ማቴዎስ፣ ዓመታት ኣጽኒዕካ ክትውዳ ዘይትኽእል እያ፣ ግን፣ ሎሚ ስለ ወጥካ ይሓይሽ ዝብል ሓሳብ ስለ ዝመጸ፣ ገና ኣላትኒ ሓንቲ መስለኒ ክቀጽላ እየ። ኣብዚ ኣብቲ መወዳእታ ኩሉ ነገር እንተኾነ ኣርባዕተ ዓይነት ፍርድታት ኣሎ። ሓቀይ ኣስተውዕልኩም ዘለኹም? ኣርባዕተ ዓይነት እንታይ ኣሎ? ፍርድታት ኣሎ። እቲ ቀዳማይ ፍርዲ እሙንን ዘይእሙንን ኣገልገልቲ ዝብል ኣሎ። ማቴዎስ 24፣ 42 ክሳዕ 51። ድሓር ኣብ ማቴዎስ ምስ ከድና ኸዓ ንቑሓትን ዘይንቑሓትን ደናግል ዝብል ኣሎ። ማቴዎስ 25፣ 1 ክሳዕ 13። ድሓር እሙናትን ዘይእሙናትን ሰብ መኽሊት ከ ኣለዉ፣ ወይ ከዓ ሕድሪ ተቐበሉ ኣለዉ። ማቴዎስ 25፣ 14 ክሳዕ 30። ድሓር ብድሕሪኡ ናይ ኣጣልን ኣባጊዕን ዝተመሰለ ፍርዲ ኣሎ። እዚ ኸዓ ፍርዲ ኣሕዛብ ይበሃል። እግዚኣብሔር እንተ ደኣ ረዲኡና ሓደ መዓልቲ ኣይደኖ ኣይፈልጥን፣ ነዛ ናይ መጨረሻ ዘላ ክዛረበላ ደሊ ፍርዲ ኣሕዛብ እንታይ ምዃኑ ብዙሕ ግዜ ንኽትርዳእካ ተሸግር እያ ንሳ። ተረዲኣትኒ ኣላ ግና ንዓይ እንታይ ምዃና። ስለዚ ሕጂ ግን ሎሚ ግና ብዛዕባ እንታይ? ብዛዕባ እሙን እንታይ? በዓል ሕድሪ። ነፍሲ ወከፍና ህያብ ተዋሂቡና ኣሎ ኣምላኽ ባረኽ ኣይኮነን? ነፍሲ ወከፍና ሓላፍነት ተዋሂቡና ኣሎ። ግን ነቲ ተዋህበና ሓላፍነት ክንዲ ምንታይ እሙናት ኢና ወሳኒ ነገር እዩ። ኣይተዋሃብኩን ዝብል ሲ ወላ ሓደ ሰብ ሲ ክህሉ ኣይክእልን። ከምኡ ዝብል ቃል ኣምላኽ። ኣብዚ ምድሪ እዚ ምፍጣርና፣ ኣብዚ ምድሪ ምንባርና ሲ እግዚኣብሔር ብኣና ገይሩ ንወዱ ንኢየሱስ ክርስቶስ ክነኽብሮ ገለ ነገር ዝሃበና ኣሎ። ግን እሙናት ዲና? እሙናትን ግን ንሳ ወሳኒት ነገር እያ። ስለዚ፣ ኩሉ ክሳይ ምተዘርበ፣ ጎይታ ኣብቲ ፍርዲ ክመጽእ ከሎ ከምዚ ዝብል ሓሳብ ኣምጺኡ። ክልተ እንታይ ነይሮም? ኣገልገልቲ። ከይዶ? ምዕራፍ 24 ካብ ቁጽሪ፣ ከንብቦ ምንባብ ይጽቡቕ። ምዕራፍ 20 ካብ ቁጽሪ 46 ኣቢሉ እዩ ዘሎ። ስለዚ ወዲ ሰብ ብዝሓሰብኩማ ግዜ ክመጽእ እዩ እሞ ንስኻትኩም ድማ እተዳለኹም ኩኑ ይብል። ካብ 44 ጀሚሩ ማለት እዩ። እቲ ጎይቱ ምግቦም በብግዜኡ ክህቦ ኢሉ ኣብ ስድራ ቤቱ ዝሸሞ እሙን ኣስተውዓሊ ባርያ መን ኮን ይኸውን ኢሉ ጎይታ ሓቲቱ። ጎይትኡ ክመጽእ ከሎ ከምዚ እናገበረ ዝረኽቦ ባርያ ብፁዕ እዩ። ኣብ ኩሉ ገንዘቡ ከም ዝሸሞ ብሓቂ እብለኩም ኣለኹ ኢሉ። ብኣንጻሩ ኸዓ እቲ ካልእ፣ እቲ ክፉእ ባርያ ግን ይብል ኣሎ። እንታይ ኢልዎ? እቲ ክፉእ ባርያ ግና ብልቡ እንታይ ይብል? "ጎይታይ ይድንጉ እዩ" እንተበለ ነቶም ብጾቱ ባሮት ምቅዋሞም ይጅምር። ምስቶም ሰኸርቱ ይበልዕን ይሰትን። ጎይታ እቲ ባርያ እቲ ንሱ ብዘይተጸበያ መዓልቲ ብዘይፈልጣ ደግ ግዜውን ክመጽእ እዩ። ኣብ ክልተ ክጭንድሑ ዕድሉ ድማ ምስ ግቡዛት ክገብሮ፣ ኣብኡ ኸዓ ብኽያትን ምሕርቃም ኣስናንን ከውን እዩ ኢሉ። ኣምላኽና ዝርኢ ኣምላኽ እየ። ኣሜን ዶ ኣሕዋተይ? እዚኣ ንቀበላ። ኣምላኽና እንታይ እዩ? ዝርኢ። እዎ። ብዙሓት ዘይርኢ መሲልዎም ሲ ናይ እግዚኣብሔር ሰባት እኮ እዮም። ሓደ ካብኦም ዳዊት እዩ። ሓቂ ዶ? እዚ ዘይበሃል እንደ ሂማልያ ዝኣክል ካብኡ ንላዕሊ ዝዓቢ ሓጢኣት ገይሩ ክንሱ ሲ ኣዳው ናብ ካልእ ሰብ ከምዚ ኢሉ ክፈርድ ከሎስ ቀላል ነይሩ። ሓቂ ዶ? ከማ እንድያ፣ I don't know፣ ኣንቢብኩም እንተኾንኩም፣ ዘንትኡ። እንድሓር እቲ ዝርኢ ኣምላኽ ግና እንታይ እዩ? እንታይ ኢልዎ? "ንስኻ ኢኻ" ምስ በሎ፣ ኣሃ፣ እወ። ድብስብስ ኣቢልና፣ ሰብ ዘይሪኡ ሽፍንፍን ኣቢልና እንደኸዱ ነገራት ክህሉ ይኽእል እዩ። ኣምላኽ ግና እንታይ ዝገብር እዩ? ዝርኢ እዩ። ንፍርዱ እውን እንታይ ኣይገብርን እዩ? ኣይህውኽን እዩ፣ ኣሕዋተይ። ያ። ስለዚ እሙናት ምዃን ግና ኣገዳስነት እዩ ማለት እዩ። እግዚኣብሔር ኣምላኽ ይባረክ። ስለዚ ብዛዕባ እዞም ክልተ ባሮት ክንዛረብ፣ እቲ ሓደ እንታይ እዩ? እሙን ይበሃል። እቲ ሓደ ኸ እንታይ ዘይበሃል? ዘይእሙን እዩ። ኦኬ? ከም ሓደ ኣማኒ መን ክርእየልካ ተገልግል ወሳኒ ነገር ሓቂ ዶ? ያ። ኩሉ ኣገልግሎት ስራሕ ይኹን፣ ዝኾነ ይኹን ነገር ንገብሮ፣ ኣብ ቤትካ ይኹን፣ ኣብ ደቅኻ ይኹን፣ ኣብ ኣሕዋትካ ይኹን፣ ኣብ ዝኾነ ኩሉ ኣብ ዘጋጥመካ ዘበለ እትገብሮ ነገር ኩሉ እንታይ እዩ? ሕድሪ እዩ። ተድህሙ ኣለኹም? ያ፣ ሕድሪ እዩ። ስለዚ ንምንታይ ተገልግል ኣለኻ? ናትካ ሞቲቭ እንታይ እዩ? ወይ ከዓ ኣቲቲዩድ ናትካ እንታይ እዩ? ወሳኝ ነገር እዩ። ምክንያቱ እዚ እንተዘይኮይኑ ግን፣ ኣብ መወዳእታ ችግር ክኸውን እዩ። ስለዚ ንኩሉ ትገብሮ ኣገልግሎት ኣተሓሳስብካ ወይ ከዓ ናትካ ኣቲቲዩድ እንታይ ገብር? ወሳኒ ሓይሊ ኣለዎ ይብል። ንኣብነት ምዕባይ ቆልዑት ንበል። እንታይ ትርኢ ኣለኻ ብዛዕባ ቆልዑት? ኣነ ከምዚ እየ ዝኣምን ኩሉ ግዜ መምህር ኮይነ ሓደ ካብቲ ዝብሎ ነበርኩ ነገር እንታይ እዩ? የዕገርግሩኻ፣ ይርብሹኻ፣ ይፀርፉኻ፣ ክንደይ ነገር ኣሎ። ቆልዑት እንዲዮም። ብግዝፉ ክትሪኦም ከለኻ ካባይ ከክንዲ ክልተ ዝኾኑ እዮም ገሊኦም። ገዘፍቲ እዮም። ግን፣ እቲ ኣእምሮም ግና ገና እዩ ዘሎ። ይፃረፉ እዮም። ኣነ ግና እንታይ ይብል መስለክ ኩሉ ግዜ? "ፅባሕ ኣብኦም ዘይትርኢ እንተ ደኣ ኾንካሲ፣ ኣይ ገለ እኳ ኣይትበል" እዩ ዝብል ኣነ። ቀዳማይ ፅባሕሲ ኣብኦምሲ እትሪኦ ፅቡቅ ነገር ክህሉ ኣለዎ። ኣምላክ ኣረዲእኒ። ካብቲ ኩሉ ዝሰራሕኩ ዓይነት ስራሕ ብጣዕሚ ብዙሕ ዓይነት ስራሕ እየ ሰሪሐ ኣብዚ ዓለም። ካብ ሚንዋለ ጀሚርካ ማለት እዩ። ኣይታንቲ ዘይገበርኩ ስራሕ የለን ኣብ ዓለም። ካብቲ ኩሉ ግን ዝበለፀ ስራሕ ንዓይ ዝገደፍኮ መምህርና እዩ። ንምንታይ መስለኩም? ሰባት እንዲዮም ይርእዩ እሞ ይልወጡ ከዓ። ግርም ይብለኒ። ድሓር ሓደ ሓደ ግዜ መፅእ ኢሎም እንታይ ይብሉ? ገና ክላስ ክኣትዉ ከለዉ ፑሽ ኣፕ ገይሮም ፑሽ ኣፕ ካ ክትገብር ኣለካ ንስኻ ይብሉኻ። በቃ ምሰቶም ትኸውን፣ በቃ ዓርኮም ትኸውን። ድሓር ምስ ክትረኽቦም ከለኻ ከምዚ ዝበልካኒ፣ ከምዚ ዝበልካኒ ይብሉኻ ኣይኮነ? ምክንያቱ ንዝኾነ ይኹን ሰብ፣ ለንቅነ፣ እግዚኣብሔር ባርክ ክትፅልዩ ኢልና ዝቐናሁ ነርኩም፣ ወዲ ሓወይ ናብ ጎይታ ከይዱ፣ ኣብ ደሴ ነይረ። ቅድሚኡ ግን ከይደ ነይረ፣ ሓሚሙ ከለኻ ከይደ። ድሓር ሓንቲ ነገር ኣዘኪሩኒ። ካብ ዓዲ ምስ መጻኹ መጀመርያ ሲ ኢሉኒ፣ ቀጥታት ማክዶናልድ ስራሕ ወሲድካ፣ ኣብ ማክዶናልድ ወሲድካኒ ኢሉ። ድሓር ወሲድካ ወዲ 16 ዓመት እዩ ነይሩ ሽዑ፣ ምረጽ ኢልካኒ ኢሉ። እዞም ኣብዚኣ ዝሰርሑ ዘለዉ ሰራሕተኛታት ስርሖም ዝፈትዎ ዶ ኢለዮ። ኖ፣ ኖ፣ ኣልወዶም፣ ነ ኢሉኒ። ወዲ ሃብታም እንድዩ፣ በጭቀጭቀ ዝበለ። እፈልጦ እያ፣ ጸቢቐ። ኣዲስ ኣበባ ሙሉእ ዜርካስ ክዳን ክትገዝኣሉ ዘይትኽእል ሰብ እዩ ነይሩ። ድሓር እሞ ኢለዮ ኣነ ኸዓ፣ ከምዚኦም ክትኮን ዘይደሊ እንተ ኾንካ ተማሃር እምበኣር ኢለዮ። እሳ ብጣዕሚ ጠቒማትኒ ኢሉ። ተዓዊቱ ኸዓ፣ ኣምላኽ መስገን፣ ተዓዊቱ፣ ኣጸቢቑ ተዓዊቱ። ቫይስ ፕሬዚደንት ናይ ካምፓኒ ክሳዕ ዝኸውን በጺሑ ማለት እዩ። እንታይ ጠቒምዎ? እታ ኣርሒቑ ክሪኦ ዘለዎ ነገር ምስ ረኣኻዮ እንታይ ኾነ? ቆልዓ እንድዩ? ተቐብል ኣቢሉ ኣብ ግብሪ ውዒልዋ፣ ገርመኩም እዩ። ስለዚ ደቅኹም ክትዕብዩ ከለኹም፣ ወድዛ ርግምቲ፣ ወድዛ ከምዚ እንዳበልኩም ኣይተዕብይዎም። ጎይታ ብኢየሱስ ክርስቶስ ስም ብርሃን ኣምላኽ፣ ጽድቂ ኣምላኽ፣ ተስፋ ኣምላኽ፣ ስልጣን መሪሕነት ኣብዚ ውላድ እዚ ክህሉ እዩ። ሃገር ክልውጥ እዩ። በረኸት ዓለም ክኸውን እዩ። ወኪል ኢየሱስ ክርስቶስ ክኸውን እዩ እንዳበልኩም ብእምሮኹም እንተዕበኹሞም እንታይ ማለት እዩ? ጽቡቕ ዘርኢ ዘርኢ ኣለኹም፣ ኣምላኽ ባረኽ። It's an attitude። ናይ ኣተሓሳስባ ጉዳይ። ይወለድ እምበር በሃል ካብ ዓድና ምሽ ጎልጎሉ ጾሮ ከም ምዕባዩኻ ይዓቢ ይበሃል። ኣይሰርሕን እዩ። ኣይሰርሕን እዩ። ግዜ ክትሕልፍ እቲ ውላድካ እቲ ካባኻ ክረኽቦ ዘለዎ ነገር ኩሉ ክረክብ ይግብኦ እዩ። እዚ ኣቲቲዩድ እዩ፣ ኣተሓሳስባ እዩ። ይወለዱ እሞ እንታይ እዩ? ኖ፣ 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 ኣይወለዱ እንተ ደኣ ከምኡ ኮይኑ። ዋይ? ንምድሪ ከጻብቡ፣ ኣዳም መከራ ክኾኑ፣ መፍቶት ቤት ማእሰርቲ ክኾኑ? ዋይ? That's not fair። እዚ ኣን ኣቲቲዩድ እዩ። እንታይ ትርኢ ኣለኻ ወሳኒ ነገር እዩ። እዚ ኸ እንታይ እዩ? ኣገልግሎት እዩ። ይርዳና ኣሎ ኣይርዳና ኣይፈልጥና። ኣገልግሎት እዩ። ኧረ ካብ ኣገልግሎት ከማን ኣገልግሎት እዩ። ውሉድ እንታይ ኢሉ ቃል ኣምላኽ? ህያብ ኣምላኽ እዮም። ሕድሪ ኣምላኽ እዮም። ንኣምላኽካ እንታይ ዓስቡ እዮም? እንኸፍሎ ብኡ ጌርና፣ ብውላድ ጌርና ንኸፍሎ ማለት እዩ። ስለዚ ሓደ እዚ ምሳሌ ዝዛረብ ዘለኹ ማለት እዩ። ኣተሓሳስባኻ፣ ኣካየዳኻ፣ ነቲ እትነብሮ ናብራ፣ ነቲ ትውስኖ ውሳኔ ኩሉ እንታይ ገብረካ እዩ? ይመርሓካ እዩ። ክትጭክን ይገብረካ እዩ። ክትቆርጽ ይገብረካ እዩ። ንኣብነት ሩት እንተ ደኣ ወሲድናያ ኣተሓሳስባ እዩ። እቲ ክመጽእ ዘለዎ ክረኽቦ ዘለኒ ኣነ ሰይቲ ቦኣዝ ክኸውን እየ። ድሓረ ሽዑ ካባይ ዝመጽእ ዘበሉ ከዓ ነጋውስ ክኾኑ እዮም። That was not the attitude. That was not. ክኸይድ እየ፣ ነዛ ሰበይቲ እዚኣ ክሕግዛ እየ፣ እዛ ሰበይቲ እዚኣ ኣብ ዝሞተቶ ክመውት እየ፣ እዚኣ ሰበይቲ እዚኣ ትኾኑ ክኸውን እየ፣ ኣምላኻ ኣምላኸ እዩ፣ ውሳነ እዩ። ህዝቢ ኣምላኽ እንታይ ትውስን ኣለኻ? ናትካ ጉዳይ። ያ፣ ዝኾነ ይኹን ነገር እቲ ፍረስ ሽዑ ንሽዑ ኣይትርእዮን ኢኻ። ደኺምካ፣ ደኺምካ፣ ደኺምካ ሽዑ ኢኻ ትረኽቦ። ግን ብጥዑይ ሕልና፣ ብቅዱስ ኣተሓሳስባ እንታይ ግበር? ኣገልግሎትካ ፈጽም። ኣብዞም እሙንን ዘይእሙንን ኣገልገልቲ ወይ ከዓ ባሮት ክንመጽእ ከለና እንታይ ኢልዎ? ነቲ ቀዳማይ እንታይ ኢልዎ? ብፁዕ ኢልዎ። ሓቂ ዶ? ብፁዕ። እንታይ ማለት ብፁዕ ማለት? መዝሙር ዳዊት ቀዳማይ ምዕራፍ ጽቡቅ ገይሩ ገሊጽዎ ኣሎ። ካብ 1 ክሳብ 3 እንታይ ኢልዎ? ብፁዕ ሰብ እንታይ ኢልዎ? ሓደ ብምክሪ ረሲኣን ዘይመላለስ ኢልዎ። ካልኣይ ኣብ መንገዲ ሓጥኣን ከዓ ዘይቀውም ኢልዎ። ድሓር ኣብ መንበር መላገጽ ድማ ዘይቅመጥ ኢልዎ። ብሕጊ እግዚኣብሔር ደኣ ዝፍሳሕ፣ ነቲ ሕጊ እውን ለይትን መዓልትን ዘመራመሮ ሰብ ኢልዎ። እዚ መን ኢልዎ? ብፁዕ ሰብ እዩ። ንሱ ኢሉ ሽዑ፣ ከምታ ፍሬኣ በብግዜኣ እትህብ፣ ቆጽላኻ ዘይርግፍ፣ ኣብ ወሰን ወሓዚ ማይ እተተኽለት ኦም ይኸውን። ዝግብሮ ኩሉ ንሰልጦ ኣምላኽ ባረኽ። እዚኣ ጽቡቕቲ ምርጫ እያ። ያ፣ ንሓውካ ከተገልግሎ፣ ንሓብትኻ ከተገልግላ፣ ኣነ ነዛ ተመርዓኽዋ ሰበይቲ ከገልግላ ግዴታይ ምዃኑ እየ ዝፈልጥ። ብርግጽ ግዴታይ ምዃኑ እየ ዝፈልጥ ኣነ። ጠዓመት ከፈአት ብዘየገድስ ሓላፍነት ግና እንታይ ወን ወሲደ ኣለኹ ኣብ ቅድሚ ኣምላኽ። ይርዳእኩም ኣሎ? ያ። ንሰብኡት ግን ክተገልግልኦም ጽድቂ ኣምላኽ እዩ። እቲ ካልእ፣ እቲ ኣስተውዓሊ ባርያ እንታይ ተባሂሉ ኣሎ? እዚ እሙን ኣገልጋሊ እንታይ ተባሂሉ ኣሎ? ኣስተውዓሊ ባርያ ተባሂሉ ኣሎ። እንታይ ማለት እዩ? ኣስተውዓሊ ባርያ ኢልዎ። ደስ ይብለካ? ባርያ እዩ ግን ኣስተውዓሊ ኸ እዩ። ጎይታ ይባረኽ። ፈንጣሕጣሕ እንተበልካ ዋላ ሓንቲ ሓመድ ሓመድ ኢኻ። ብዙሕ ኣይተሸገሩ። ኣራይ? ጭቃ ኣይትንክፈኒ፣ ከም ዝብሉ ኣብኡ ክሰብርኻ። ተቐበሎ። ያ። ያ። ሓፂን ከማን ኩሉ ይበላሸ እንድዩ። ምናልባት ፕላቲኑም ዶ ኸውን ዘይበላሹ? ዝኾነ ይኹን ግና ሓመድ ኢኻ እሞ ናብ ሓመድ ስለ ዝኾንካ ብዙሕ ኣይትጨነቕ። ሓውኻ ግን ዘለኣለም እዩ። ኣምላኽ ባረኽ። ኣብኡ ምሳኻ ክነብር እዩ። ሕጂ እንተዘይፈቲኻ ድሓራይ ክትድፋእ ኢኻ፣ ትወፅእ ኢኻ፣ የለኻን። ምክንያቱ እንታይ መስለኩም? ኢየሱስ ክርስቶስ ተሰኪሙ ንኩላህና እንታይ እዩ? ኣብ ሓደ የብፅሐና። እንተ ደኣ ጸገም ኮንካ ግን የለኻን፣ ኣይትኣቱን ኢኻ። ስለዚ ሓውኻ ፍተዎ፣ ሓብትኻ ፍተዋ። ምስ ጸገሞም ወላ እናተራግሑ ከለዉ፣ ካብኦም ዝርከብ ጽቡቕ ነገር ኣሎ። ኣራይ? ኣድጊ ትራግሐ፣ ሓቂ? ትረጋሕ፣ ትፈልጡ ዶ ኣድጊ ከም ትራጋሕ? ኣይትፈልጡ ማለት ክኸውን ኢለ፣ ክነግረኩም ኢለ። ያ። ግን እንዳተራጋሐት ኮላ እንታይ ገብረልኩም? ጽቡቕ ጌርካ ትሕዛ። ንምንታይ መስለኩም? ጥቕሚ ስለ ዘለዋ። ላም ክትረጋሕካሕ ትኽእል እያ፣ ሓቂ ዶ? ያ። ብፍላይ ጸባ ክትሓልብ እንተ ደኣ ቀሪብካ፣ ምክንያቱ ናይ ውላዳ ነገር ስለ ትወስደላ፣ እንታይ ትገብር መስለኩም? ኳሕ ክተብለካ ትኽእል እያ። ኣሲርካ ኢኻ፣ እግሪ ኣሲርካ ኢኻ ትሓልባ። ትፈልጡ ዲኹም? ሓንቲ፣ እቲ ሃገረ ሰብ ዋን እዋን ክነብል ማለት እዩ። እ? ከምዚ ጓሳ እንተ ኾንካ ኸዓ እግሪ ሓሊብካ፣ ሓቂ ነበረ እምበር፣ ልሒብካ ትፈልጥ ዲኻ? እግራ፣ በትርካ እትው ኣቢልካ መኸዲ ምስ ኣነ ካብኡ ትልሕቕ ማለት እዩ። ሓውኻ በቃ ብዙሕ ቁም ነገር ኣሎ። ሓብትኻ ብዙሕ ቁም ነገር ኣሎ። ብዙሕ ጥቕሚ ኣለዎም። ብላ ባራ። ያ፣ ብዘይብኦም ጎደሎ ኢኻ። ያ። ኣብ ግዜ ጭንቂ ኢኻ ትፈልጦ ኻ ንሱ። ኩሉ ግዜ እንታይ ሰምዓኹ ብቐዳማይ ኣልጋ ብኣልጋ ትበሃል ቃል ሰሚዐ ብቐዳማይ። ከምኣ ትበሃል ኣላ። ስለዚ እንታይ ምዃን ይሓትት? እሙን ምዃን ይሓትት። ኣምላኽ ይባረኽ። ለባም ምዃን፣ ኣስተውዓሊ ምዃን ይሓትት። ህይወት ዘ ቻለንጅ ምሽ? ድሓር እዚ እሙን ከዓ እንታይ መስለኩም? ኣርሒቑ ዝርኢ። ሓደ ካብቲ ባህሪኡ ኣርሒቑ ይርኢ። ሽዑ ከመዛዝንካ ይኽእል። ቅኑዕ ውሳነ ከዓ ይውስን። ዝውስኖ ውሳነስ ቅኑዕ እዩ። ኩሉ ግዜ ከዓ ንፍልጠት እንታይ ገብራ? ሓሰስ ይብላ። ኣባረኽ። ንፍልጠት እንታይ ገብራ? ሓሰስ ይብላ። ቅኑዕ እዩ። ኣእምሮኻ ጽቡቕ እዩ። ሰናይ እዩ ዝሓስብ። ሰናይ ስለ ዝሓስብ ንፍልጠት እንታይ ገብራ ኣለኩም? ሓሰስ ይብላ። ይረኽባ ከዓ ኣምላኽ ኣባረኽ። ያ፣ ፍርሃት እግዚኣብሔር ክዳኑ እዩ፣ ክብሪ እዩ። ኣምላኽ ኣባረኽ። ንእግዚኣብሔር ምፍራሕ እንታይ እዩ? ንዑ ክብረት እዩ። ስለዚ ሰብ፣ ከም ዝኣምሰለ ሰብ you know፣ ፍሪኡ ክዓጽድ፣ ዓስቡ ክወስድ ግድን እዩ። ኣምላኽ እሙን ኣምላኽ ስለ ዝኾነ። ርኢናዮ ህይወትና፣ ኣንርእዮ እየ፣ I don't know። ኣነ ርእየ እየ ህይወተይ። ንኣምላኽ ብዙ የመስግኖ እየ። ያ፣ እቲ ሓልፎ ብዙሕ ፈተናታት ኣሎ እንዲ ህይወት። እቲ ሓልፎ ብዙሕ ትብሎ ግን ግዜታት ኣሎ። ኣምላኽ ግና እንታይ ኣለኩም? እታ ሮማይ ኢልካሲ እዚኣ ምስ በጻሕካስ እንታይ ገብረትለኩም? ምንጥል የብለካ ኣምላኽ ባረኽ። ርእየዮ እኮ እየ ዝዛረብ ዘለኹ። ርእየዮ ስለ ዝረኣኹ እየ ዝዛረብ ዘለኹ ኣነ። ያ፣ ህይወተይሲ ርእየዮ፣ ብዙሕ ግዜ ርእየዮ። ጌታ ይባረኽ። ስለዚ እሙን ምዃን እንታይ ይጠቅም? ያ፣ ወይ ይጸግም እየ። እንታይ መስለኩም? ንግዚኡ እንታይ ገብርን እዩ? ኣይጥዕመካን እዩ። ድሓር እዚ ባርያ እዚ እንታይ ይኾን መስለኩም? እቲ ዋናሲ ኣብ ገዝኡ፣ ኣብ ቤቱ እንታይ ገብሮ? ይሾሞ። ኣብ ኩሉ ነገሩ እንታይ ገብሮ? ይሾሞ። ኣምላኽ ባረኽ። ነዚ ኣብነት ዝኾነና መን እዩ? መን? ዓቡል ክበሉ። ዓው፣ ዓው። ኣይኹም? ትፈልጡ ኣምላኽ ባረኽ። ያ፣ ነገሩ ኩሉ፣ ኣይ ዮሴፍ። እስኪ ኣይናይ ግዜ ዮሴፍ ክጥዕሞ ዝሓለፈ እሞ? ኣብቲ ማለት፣ ኣብቲ ክብሪ ክሳብ ዝመጽእ ማለት እየ። ኣብቲ ኣምላኽ ዘዳለወሉ ቦታ ክሳብ ዝበጽሐ ሲ ዝሓለፎስ መን? እዚ ዘገርመኩም ነገር፣ ዘሐጉስ ነገር ግን እዚ ዮሴፍ እዚስ ኣሕዋቱ ሓደ ሓውኻ ነይሩና ይብልዎ። ቅድሚኡ ኮይኖም ሲ ንሱ ግና መይቱ ይብልዎ። ኣይ ሓሶ ጻዕዳ። ንዕኡ እዚ ጠጠው ኢሉ እንዳረኣይዎ እዚ፣ እንዳረኣይዎ ሓውናስ መይቱ ይብልዎ። ኣይገርመኩምን? ደሓን ክደፎ። እቲ ምሕረት ዝመልአ እዚ ሰብ ግና፣ ሰላም ኣምላኽ ዝመልኦ ግና፣ እቲ እሙን ባርያ ናይ እግዚኣብሔር ግና እንታይ ይብሎ ኣለኩም? Don't worry። ኣምላኽና እንታይ ገይሩ እዩ? ንዓይ ንዓኹምን ጽቡቕ ስለ ዝሓሰበ እዩ። መከሩ ይኮነን ዝሓስብ፣ ፈተኑ ይኮነን ዝሓስብ። እንታይ ደኣ? እቲ ብእግዚኣብሔር ዝተገብረ ሰናይ ነገር እዩ ዝርኢ ኣምላኽ ባረኽ። ኣርሒቑ ናይ ምርኣይ ጸጋ ኣለዎ። ኣርሒቑ ናይ ምስትውዓል ሓይሊ ኣለዎ ኣምላኽ ባረኽ። ምክንያቱ ቅኑዕ እዩ፣ ንጹህ እዩ ኣተሓሳስብኡ። ድሓር እንታይ ይኸውን? ንብረት ኩሉ ናይ ኣምላኽ እዩ። ኣይትጣዓሸው። ካድላክ መኪና እንተላትካ፣ ዋላ ለክሰስ በላ፣ ዋላ ደኖ ፈራሪ በላ፣ ድላይካ ሃለኻ፣ ድላይካ፣ ድላይካ። 5 ሚልዮን ዘውፅእ ገዛ ሃለኻ፣ doesn't matter። ኩሉ ንብረት እዩ፣ ክተመሓድሮ ተዋሂበካ፣ ጋሻ ኢኻ ኣብኡ። ያ፣ ኣነ ሕጂ ገዛይ ኩሉ ገዛ ክህልወኒ ከሎ ከመይ ገይረ የጸብቆ ምስክር ኣላ ኣብዚኣ። ይዝከረን ማማ ማርያም ኣብዚ ብህይወት ኮላ ንሓደ ሓው እንተላቶ ናይ ገሬ ገዛ ክትገዝእ ኣለካ ኢልዋ። ገዛና ንሽየጥ ነይሩ። ካልእ ከይትገዝእ ኢላቶ። You know why? ጽቡቅ ገይረ እየ ዝሕዞ። ጋሻ ምዃነይ ኣብቲ ገዛ ግና ኣርጊጸ ተረዲኡኒ እየ ዝነብር። ሽዑ እንታይ ይብል? ሓደ መዓልቲ እዩ ዝብል ኩሉ ግዜ ኣብ ኣተሓሳስባ እዩ። ሓደ ሰብ ክነብሮ እዩ እሞ ስለምንታይ ተሓጉሱ ዘይነብረሉ? ኩሉ ሓድሽ ገይረ ዘይገድፈሉ ይብል። ሒዝካዮ ንመቓብር ኣይክየድን እዩ። ኣይክየድን። I don't know። ገዝኡ ንመቓብር ሒዙ ዝኸደ ሰብ እንተልዩ እስኪ ንገሩኒ እሞ። ያ። እዚ ቀዳማይ ክንቀብር ከለና ሲ እንታይ ይብሉኒ? ይስግድዎ ነይሮም ነቲ መቓብር ሲ፣ "ዋ፣ እንታይ እዮም ወዲ ክንዲ ዝስግድዎ?" ይብለኒ ሓደ። እዎ፣ ከይወፅእ እቲ ሰብ። ነዚኣ ኣነ ጽቡቕ ድራማ ክጻወት እኽእል እየ። ከይወፅእ ዘይስግድዎ። ብኣንጻሩ ግና እቲ ዘይእሙን ዝበሃል ባርያ ኸኣ እንሀለ። ስርሑ እንታይ እዩ? እንታይ ኢልዎ ንዑ? ክፉእ ኢልዎ። ኣይገርመኩምን? ክፉእ ዝፈቱ መን ኣሎ? ኣምላኽ ርዳእኹም፣ ክፉእ ክትፈቱ እንተ ደኣ ኾንኩም። ግቡዝ ኸኣ ኢልዎ። እንታይ ኢልዎ? ክፉእ፣ ግቡዝ። ደሓር ካብ ኩሉ ዝኸፋ እንታይ መስለኩም? ነቶም ባሮት፣ ነቶም ብጾቱ ባሮት እንታይ ገብሮም? መከራ እዩ ዘጽግቦም። ግን መቓቒሉ እዩ ኸኣ ከምኡ ዝገብር። ነቶም ምስኡ ዘይኮኑ ዘበሉ ኩሎም እንታይ ገብሮም? ይሃርሞም፣ ይቅጥቅጦም፣ መከራ የጽግቦም ኣይኮነን? ነቶም ምስኡ ዝኾኑ ኸኣ እንታይ ገብር? ንስኦም ሓቢልና ንስተ፣ ንጽገብ፣ ንስከር ይብል። እዚ ከምዚ ኣምሰለ። ኣዚ መታፎሪካል እዩ፣ እዚ ክሳብ ምሳሌያዊ ኣዘራርባ እዩ ማለት ሲ ፊዚካል ኣይመስለኒ ከምኡ ዓይነት። ኣሎ ግና ከምኡ ዓመፅ። ኣሕዋተይ፣ ሓንቲ ነገር ክነግረኩም ሎም መዓልቲ በጃኹም እዚኣ ጸኒሕኩም ስምዑኒ። ግዜ እንተሂብኩም ኣምላኽ ተጠንቀቑ። ብዙሓት ግዜ ስለ ተውሃቦም ስልጣን ኣብ ኢዶም ስለ ዝኾነ ግፍዒ ዝተፈጸሙ ሰባት ይፈልጥ እየ። ግን ንሶም ከኣ በታ ዝፈረድዋ ፍርዲ 10 ዕጽፊ ክፍረዱ ከለዉ ኸኣ ርኢ ኣለኹ። በዓል ግዜ እንተ ደኣ ኾንካ ኣምላኽ ሂቡካ ነቲ ግዜ እሞ ጽቡቕ ነገር ዘርኣሉ። ኣምላኽ ይባረኽ። ሕወፈሉ፣ ምሕረት ኣብዝሓሉ። ሓደገኛ ነገር እዩ። ኩሉ ስለ ዝመልኣልካስ ኩሉ ግዜ ከምኡ ማለት ኣይኮነን። ንእግዚኣብሔር ኣምላክካ እናረኣኻ ግና ከምዚ እሙን ባርያ እንተ ደኣ ጽቡቕ ነገር ዘሪእኻ፣ እቲ ዝርኢ ኣምላኽ እንታይ ገብር መስለኩም? ኣብ ምድረ በዳሲ እንታይ ገብረልካ እዩ? ለምለም ክገብረልካ እዩ። ባህሪ እዩ። ርኢናዮ ኢና፣ ባህሪ እዩ። ኣልዕልና ኣይኮናን ንዛረብ ዘለና፣ ኣይፈጠርናዮን። ርኢናዮ። ያ። ብሓቂ ክትሓልፎ ከለኻ ቀሊል ኣይከውንን እዩ። ግን ስልጣን እቲ ዝኸፍአ ጾር እዩ ዝብሎ ኣነ። ንዓይ ስልጣን እቲ ዝኸፍአ ጾር እዩ። ኣምላኽ ምስትውዓል ይሃበና። ናይ ብሓቂ ነፍሲ ወከፍና ሕጂ ኣገልገልቲ ኢና ንበሃል፣ ምሽ? ካብዚኣ እኳ ክሓልፍ ኣይግባእንን፣ ግን ሓልፍ ተጋጊአ። ምኡዝ ተምሃር ካብዚኣ። ያ። ከምዚ ክስታይ እንዲ ገይሩኒ ክመጽእ ደልየ፣ ግን ኣታ ትግበር ትብል፣ ኣታ ትስረቕ ትብል ናይ ትብል ክጽሕፎ ኣሎ። ስለዚ፣ ኣሕዋተይ፣ ስልጣን ንሰብ እንታይ ገብሮ እዩ? የካኪ እዩ። ኣገልጋሊ ተባሂልካ ተመሪጽካ ኣይኮነን? ኦኬ። ኣገልጋሊ እንተ ደኣ ኮይኑ ስምካ ሲ ንስኻ ክትግልገልስ ከመይ ጌርካ ትደሊ? እቲ እተገልግሎ እዩ ጎይታ ኣይኮነን ዶ? ከምኡ ኢሉ የሱስ ክርስቶስ ኣይኮነን? ካብኡ ንላዕሊ ዶ ጎይታን መምህርን እንዳበልኩምኒ? እዚ ገይረ ኣለኹ፣ ንስኹም ከዓ ግበሩ ነንሕድኩም። እቲ ጠጠው ኢሉ ዌይተር ዝገብር ድዩ? ዌይተር ድዩስ ወይስ እቲ ኮፍ ኢሉ ዝበልዕ? መን እዮም ክከብር ኢሉ? መን እዮም ዝከብር? ያ፣ ገሊና ብፍላይ ከዓ ነዋጥረሎም ኢና ነዞም ዌይተርስ ምሽ? እዚ ከምዚ፣ እዚ ከምዚ ብዙሕ ኢና ንምፅእ። ኣምላኽ ይባረኽ። ኣገልጋሊ ምዃንካ ምርዳእ ወሳኒ ነገር እዩ። ስልጣን ዝወሃበካ፣ ሓላፍነት ዝወሃበካ፣ ንስኻ እንታይ ክትከውን፣ ክትሓስር፣ ክትርገጽ፣ ሽዑ እተገልግሎኻ እንታይ ክረክብ፣ ሰላም ክረክብ፣ ነገሩ ኩሉ ክኾነሉ፣ ክቃንዓሉ። ጉቦን ክስታይን ትቕበል እንተ ትጽበ ኣለኻ ኮንካ፣ ኩሉ ክውዳእ እዩ። እንታይ ኩሉ ክውዳእ እኮ እዩ። ኩሉ ክውዳእ እዩ። ኣኪቦም፣ ኣኪቦም ክንደይ፣ ኣኪቦም ዝኣከቡ ክንደይ ይፈልጥ ኣነ። 5 ሳንቲም ከማን ኣይወሰደሉን። ኣረ ገሊኦም ብሕማቕ ሓልፎ ኣሎ ሪኦ ኣሎ። ኣኪቦም ዝጓሓፍ ገንዘብ ዘለዎም። ኣሕዋተይ፣ ዝወሃበካ ዘበለ ኩሉ እንታይ እዩ? ከተገልግለሉ እዩ። ሕድሪ እዩ። ያ። ስለዚ፣ ኣገልግል ተባሃሉ እንታይ ኮይኑ መስለኩም? ቅድም ቅድም ነታ ዝነበረት ሕብረት ተገይርዋ ኣብ ክልተ መቒልዋ። ኣኬ ዶ? ከማንዲ ገይሩ። ኣንቢብኩም ዶ ኣለኹም? ጽቡቅ ጌርኩም? I don't know። ኣነ ስለ ዘንበብኩም ኣንቢብኩም ኣለኹም ኢለ እየ ዝዛረብ ዘለኹ። ግን ሓሳባት እየ ዝገልጽ ዘለኹ። ነቶም ባሮት እንታይ ገብሮ? መከራ የጽግቦም። ነቶም ምስኡ ዝኾኑ መሻርክቲ ኳ እንታይ ገብር? ምስኦም ይበልዕ፣ ንሰትን ይሰክርን ኢሉ። ሓቀ? ምስቶም ሰኸርቲ ሳይኮን ሽርካ ይኣቱ። ትፈልጡ ዲኹም? ሰይጣን ንሰብ ብብዙሕ መንገዲ ዘታልሎ። ሓቀ ዶ? ሓደ ካብቲ ሰይጣን ከታልለሉ ዝኽእል ንሰብ እንታይ እዩ? ኣምላኽ የሎን ዝብል እዩ። ሓቀ ዶ? ብፍላይ ከምዚ ናተይ ሓንጎል፣ ናተይ ዓይነት ሓንጎል ዘለኩም ሰባት ብጣዕሚ ኣብ ፈተና እዩ። ዕድመ ሙሉእ ሳይንስ እየ ተማሂረ። ሎጂክስ ዝበሃል ነገር ኩሉ ግዜ ክሳይ ገብረካ እዩ። If this, if that ዝብል ነገር ብጣዕሚ ዝመጽእ። ብኸምኡ ክሪኦ ይገብረካ እዩ። ንእምሮኻ ክጥቀመሉ ሰይጣን። ግን እዚ ይኮነ እቲ ዝዓበየ ምትላል። እዚ ዝዓበየ ምትላል ኣይኮነን። እቲ ካልእ ሲኦል እኮ ዝበሃል የለን። ስእሉ እዮም ሃለውለው ዝብሉ እዚኦም። በዓል ገለመለ ዝበሃሉ ወይ ገለመለ እዚ፣ በዓል ሙሴ ዝበሃሉ፣ በዓል ገለ ዝበሃሉ ሲኦል ዝብሉ ስቕ ኢሎም ኣልዕል ኣቢሎም ክብለካ ክእል እዩ። እዞም ዝዓበየ ምትላል ኣይኮነን። ዲኖ እቲ ዝዓበየ ምትላል እንታይ መስለኩም? እስኪ ፈትኑ። እ? እንታይ እቲ ዝዓበየ ምትላል ካብ ሰይጣን ዝመጽእ እንታይ መስለኩም? እስኪ ንገሩ፣ ተዛረቡ። እ? ንርእስኻ ዲስፕሊን ዘይምግባር? ዲሲፕሊን ምግባር። ያ። እታ ዝኸፍአት እንታይ መስለኩም? ግዜ ኣሎካ እያ። ግዜ ኣለካ። ኣይገርመኩምን? ግዜ ኣለካ እዩ። እቲ ዘለኻዮ ኣነባብራ፣ እቲ ትኸዶ ዘለኻ መንገዲ ሲ ዘይውዳእ እዩ ዝመስለካ። ሓቀ ዶ? ከምኡ ኢልካ፣ ሕጂ እዚ ባርያ ሲ ከምኡ ይጸገሙ። ጎይትኡ ሲ ክመጽእ ኢሉ ኣይሓሰበን። እንተ ሪእኹማ እታ ምዕራፍ ዳርጋ መብዝሕታ ፍርቃ እንታይ እያ? ሰራቒ ከይሓሰብካዮ ከለኻ መጽእ። ይበልዑን ሰትዩን፣ ይመርዓውን ይመርዓውን፣ የእትዉን የእትዉን ነይሮም። ከይሓሰቡ ከሎ መጽኡ። ከይሓሰብዎ ከለዉ፣ ከይሓሰብዎ ከሎ ዝብል ምሽ ኣሎ? ክመውት ኢሉ ዝሓስብ፣ ክመውት እሞ፣ ኣነስ ክጥንቀቕ ኣለኒ ኢሉ ዝሓስብ ሰብ ክንደይ እሞ ኣሎ? ኣነ ዘሎ ኣይመስለኒ። ኩሉ ግዜ ክነብር ዝመስሎ ሰብ። ንሓደ ሓውሲ ሓደ መዓልቲ እንታይ ኢለዮ? ሞት ከም ዘሎ ይርዳእካ ዶ ኢለዮስ? ዋ፣ ሓብተይ እኳ ብቐዳማይ ሞይታ ኢሉ። ንሱ ግን ኣይመውትን እዩ። ኣይገርመኩምን? እዚኣ ብጣዕሚ መዐሸዊት ክሳይ እያ። ስጋ ዝለበሰ ዘበለ ኩሉ ክመውት እዩ። ኢየሱስ ከማን ስጋ ስለ ዝለበሰ እንታይ ኮይኑ እዩ? ሞይቱ እዩ። ግን እንታይ እዩ? ተልእኹ ይፈልጥ ስለ ዝነበረ ግና እታ ሰዓት ክትኣክል ኮላ እንታይ ኢሉ? እታ ሰዓት ኣኺለ ሕጂ ኢሉ። ጎይታ ይባረኽ። ምሳሌና ንሱ እዩ። ንዓይ ሰዓቡ ኢሉ ጎይታ፣ ምሽ ሓቂ? ሰዓቡኒ። ኣብታ ዝኣተኹዋ እንታይ ክትኮኑ? ክትኣትዉ። ኣነ እቲ መንገዲ፣ ኣነ እቲ ሓቂ፣ ኣነ እቲ ህይወት። ስለዚ እንታይ ግበሩ? ሰዓቡኒ። ነዛ መንገዲ ናይ ኢየሱስ ሎሚ ዝተፈላለየ ኣስማት እንዳሃብና፣ እንተሃብና ኣይትልወጥን እያ። ሰዓቡኒ እያ። ካባይ ተምሃሩ እያ። ጴንጤ እንተበልካ፣ ከንሸ እንተበልካ፣ ተዋህዶ እንተበልካ፣ ኣረ እንዶ ዝበለጸ ስም ኣውጻዮ። ጓሓፍ። ንኢየሱስ ሰዓቦ። ክርስትና እሳ እያ። ንኢየሱስ ናይ ምግባር ምስዓብ እያ። በታ ንሱ ዝኸዳ መንገዲ እንተኸድካ ጌጋ የብላን፣ ሕማቕ ጸገም የብላን፣ ዘታለል ነገር የብላን። ስለዚ ግዜ ኣለካ ብጣዕሚ ክፉእ ነገር እዩ። ግዜ ከም ዘይብልካ እንተ ደኣ ትጎየላ ኾንካ ግና ብዙሕ ጽቡቕ ነገር ክትገብር ትኽእል ኢኻ። ኣምላኽ ይባረኽ። ግዜ ኣሎካ ግና ብጣዕሚ እዩ ዘታልል። ስለዚ ሰይጣን እዚ ዓባይ ግዜ እያ። እንታይ ይብል ኣብ ጴጥሮስ፣ ኣብ ካልኣይ ጴጥሮስ ሳልሳይ ምዕራፍ ቁጽሪ 4 እንተ ደኣ ከይድና እንታይ ይብል? ኣበይ ደኣ ኣሎ ምጽኣቱ? ይሓቱ ሰባት፣ ሓቀይ ዶ? ኣበይ ደኣ ኣሎ ምጽኣቱ? ሰሚዕና ክንደይ ኣቦታትና ሓሊፎም ኣበይ ኣሎ ደኣ ምጽኣቱ ይብል። ምስ ኣምላኽ ሲ ቆጸራ ዝገበረ መን እሞ ንገሩኒ። ያ፣ ቆጸራ ዝገበረስ መን እዩ? ኩሉ ሰብ ግን ጸገም ክገጥሞ ከሎ እንታይ ይብል? "ዋይ ሚ? እንታይ ገይረ እየ ኣነ?" ከመይ እያ ትመጽእ ሓቀይ ዶ? ከመይ እያ? ኣነ እውን ኢለ ኣለኹ ብዙሕ ግዜ። ግን እብለኩም ኣለኹ፣ እዚ ኣብ ዓለም ዘሎ ነገር ክኸውን እዩ። እሙን ኮንካ ትመላለስ ግና ወሳኒ ነገር እዩ። ናትካ እዩ፣ እቲ ምርጫ እዩ እዚ። እሞ ይብሉ ኢሉ ጴጥሮስ፣ ይብሉ። የሱስ ክርስቶስ ግና እንታይ እዩ? ክምለስ ኢልዎ። እንተ ዝመልሰካ ክወስደካ እዩ። በዚ እየ ትታለል። ስለዚ ዕድመ እንተተዋሃበካ፣ ኣገልግሎት እንተተዋሃበካ፣ ጸጋ እንተተዋሃበካ፣ ክእለት እንተተዋሃበካ፣ ኩሉ ንመን እዩ? ንመን ይኸውን ዘሎ? ዋላ እንተ ክንፋሕ እንተደለስ ክንፋሕ ይኽእል ምስ የብለይን። ንዓይ ኢልካ እንተ ሓሲብካ ጠፋእኻ፣ ወይለኻ። ጽባቐ ኣለኒ እንተበልካ፣ ጽባቐ ከማን መለክዕ የብሉን። እገርመኩም። ናይ ኣእምሮ ጉዳይ እዩ። ያ፣ ሳራ ጓሪ ኮንኩላ ከለኹ ትብለኒ። ኖ፣ ጽቡቕቲ ሓቂ ኢኻ እየ። ጽቡቕቲ እያ ነይራ ንዓይ። ከምኣ ዝቕንጁ ሰብሲ ኣብ ዓለም ዘሎ ኮይኑ ይስምዓኒ ነይሩ። ንሳ ግና ሃሪማ እንድያ ጽቡቕ ተዘቢጣ፣ ተዘቢጣ እንድያ ብብዙሕ ሰብ ባህርያ ብሉኒ ከም ድሓር ኣይተውፅኦ ነይራ። ባህርያ ብሉኒ ከም ዝብሉኒ። ኣምላኽ እንድዩ ከምኡ ክትከውን ገይሩ ፈጢርዋ። ስለዚ ብኣስና ክትዕና ምስ መን እዩ ዘሎ ማለት እዩ? ምስ ዝፈጠረ እዩ። ንሱ ግና ኣርቲስት ስለ ዝኾነ፣ ናይ ኣርቲስት ኣርቲስት ስለ ዝኾነ፣ ከም ድላይ ገይሩ ንሰብ እንታይ ገበሩ መስለኩም ፈጥሮ? ወይ ዝያዳ ክጽብቕ ኣይትሕለፋ፣ ወይ ዝያዳ፣ ሓመድ እዩ። ኣይትጋገይ ማለት እየ። እዚ ክፉእ ባርያ እንታይ ተባሂሉ ኣሎ መስለኩም? ግቡዝ ተባሂሉ ኣሎ። ግቡዝ ይርዳእና ዶ? ግቡዝ ሰብ እንታይ ዓይነት ሰብ እዩ? ብእንግሊዝ ዝነግረን እታ ግቡዝ ዝብል ቃል። እ? እንታይ ኢልካ? ኖ። ሂፖክራት በሎ እስኪ። ዓው ኢልካ በሎ እስኪ። ሂፖክራት ይበሃል። ኦኬ። እ? ሂፖክራት ካ እንታይ ማለት እዩ? ናይ ግሪክ ቋንቋ እዩ፣ ቃል እዩ። እንታይ ማለት እዩ? እ? ተዋሳኢ፣ ኣክተር እዩ ማለት እዩ። ሪኢኻ? ኣብ ስቴጅ ክወፅኡ ሲ ኣክት ገብር። ኣምላኽ ርዳእኒ ሎም መዓልቲ። ያ፣ ናይ ብሓቂ ከማ እንዳበልኩ መፂእ፣ ጎይታ ርዳእኒ። ያ፣ ዘይኮንኮ ከይብል። ዘይኮንኮ ከይብል። ብርግጽ ብሓቂ ሓደ ካብቲ ጸገም ናይቲ ግቡዝ ሰብ ፍጥረት እንታይ፣ ነዚ ክፉእ ባርያ እንታይ ይመስለኩም? ነቲ ዝተነግረ ቃል ዘይምእማን እዩ። ሕድሪ ሓልው ተባሂሉ ኣይኣመኖን። ሓቂ መሰሎን። ፍርዲ ከም ዘሎ ሲ ኣይተረድኦን። ካልእ ናይ ግብዝነት ሓደ ባህሪ እንታይ እዩ? ስምዒታውነት እዩ። ሓቀይ? ዘይኮንካዮ ክትኸውን በቃ። ድራማ ክሰርሕ ኢሎም፣ ንጉስ ተገበሩካ፣ ኩሉ ግዜ ንጉስ ኮንካ መስለካ፣ ምሽ? ኖ፣ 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 ኣይኮንካን። ያ። ኣይኮንካን፣ ኣይኮንካን፣ ሰብ ኢኻ። ንገዛ ርእስኻ መለክዒ ኩሉ ነገር ምግባርካ እዩ። ንስኻ you are the standard በቃ። ግብዝነት እዚ። ብኸየብሉኒ ኸ እንታይ ትኸውን ትለኩም? ከምዚ ኻ ስለ ዝተባህልካስ ብኸየብሉኒ፣ ከይመልሱኒ እንድሕሪት ከዓ ኢልካስ ተኣሲርካ ትነብር። ኣብ ገዛ ርእስኻ ኸ ትተኣማመን። ግዜ ዝወሃበካስ እንታይ እዩ? ንምንታይ ግዜ ተዋሂቡካ? ንኽብሪ ኣምላኽ ክትነብረሉን ከተገልግለሉን። ቃል ኣምላኽ እንታይ ይብል? ሰብ ዝዘርኦ ክዓጽድስ እንታይ እዩ? ግድን እዩ ይብል። ሓቂ ዶ? ሰብሲ ዝዘርኦ ክዓጽድ እንታይ እዩ? ግድን እዩ። እዚኣ ሲ ተፈጥሮኣዊት ሕጊ ስለ ዝኾነት ክንልውጣ ኣይንኽእል ኢና። ያ። ቀደም ትፈልጦም ኣብ ዓዲ ከሎ ማለት ኣዲስ ኣበባ፣ ኣስመራ እኳ ብዙሕ ኣይመስለኒ። ከምዚ ጌርካ፣ ከምዚ ጌርካ ይብሉኒ እሞ፣ ዋይ፣ ኣነስ ኣይዝክሮ እኳ። ኦኬ። ያ። ኣብ ሚግሬሽን ከምዚ ጌርካ ዝሓገዝከኒ ኣብ ዓዲ ጥላን ከለኹ ገለ መለ ኣይዝከረካን ትብለኒ ሓንቲ ቀዳማይ። ኣይዝክሮ። I don't know። ርእየካ ከማን ኣይመስለንን ኣነ። መኪና ተበላሻትኒ ከምዚ ጌርካ ኣብ ስራሕ ኣብፂሕካኒ፣ ንሰብኣይ እውን ከምዚ ጌርካ ኣሎ ገለ መለ። I don't remember። ቀያሕ ዲኻ ጸላም ኣይፈልጣን ከማን እታ ሰብ። ንእግረ መንገድኻ ትገብሮ ነገር ሲ ፓርት ኦፍ ዩ ይኹን። ኣምላኽ ይባረኽ። እንታይ ኣሎ? ኩን ንሓውኻ ጽቡቕ። ደኺሙ ኣሎ፣ ሕግዞ፣ ደግፎ። ያ። ንስኻ ትፈርድ እውን፣ እቲ ሓውኻ ደኺሙ ከይህሉ ቸክ ግበር። እቲ ሓብትኻ ደኺማ ከይትህሉ ቸክ ግበር። እቲ ዝዘርኣኻዮ ሽዑ እንታይ ትገብሮ ኢኻ? ተመሊስካ ትዓጽዶ ኢኻ። ኣይንጋገ ኣሕዋተይ። ካብ መንፈስ ግብዝና ወፂናሲ፣ ካብ መንፈስ ኣነነት ወፂናስ፣ ኣብቲ ኢየሱስ ክርስቶስ ዝነበረ ሓሳብ ኣቲና፣ ባርያ እንታይ ኢሉ ጎይታ? እቲ ካባኻትኩም ምርኡይ ክኸውን ደልስ ንሱ ባርያ ኩልኹም። Doesn't make sense። ሰንስ ዝገብር ድዩ እዚ ዘረባ እዚ? እንታይ ዓይነት ዘረባ እዩ? መራሒ ክትከውን እንተ ደኣ ኮንካ ሲ ንስኻ እንታይ ይኹን? I don't know። ሎጂክስ ክሳይ ግበሩ እዚ፣ ብኸመይ ገይረ ክገልጾ ክእል? እስኪ ሓግዙኒ። እቲ ኣባኻትኩም ምርኡይ ክኸውን ዝደሊ እንታይ ይኹን? ባርያ ኩልኹም ይኹን። እንተ ደኣ ባርያ ኮንካ ሲ ከመይ ጌርካ ኢኻ ምርኡይ ክትከውን? እንተ ደኣ ከመይ ጌርካ ኢኻ ንስኻ ሓላፊ ክትከውን? ባርያ እንተ ደኣ ኮንካ። ግን ኢየሱስ ክርስቶስ ግና ብግብሪ ርእይዋ። ካብኡ ንላዕሊ ደሞ ጎይታ ክህሉ እዩ። ኣቱም ኣሕዋት፣ በጃኻትኩም ስለ መዓልቲ ንረዳዳእ፣ እስኪ ንረዳዳእ፣ ሓቀይ? ካብ ኢየሱስ ክርስቶስ ንላዕሊስ ንሕና ክንጸድቕ፣ ካብ ኢየሱስ ክርስቶስ ንላዕሊ ንሕና ክንጉተት? ኖ፣ ኖ፣ ነፍሲ ወከፍና ዝፈጠረና ንሱ እዩ ኣምላኽ ባረኽ። ኣብዚ ዓለም ሞሉ ንሪኦ፣ ኣብዚ ህዋ ኩሉ ንሪኦ ሲ ተግባር ኣእዳዊ እዩ ኣምላኽ ባረኽ። እዚ ኩሉ ዝገበረ ግና እንታይ ኮይኑ? ንሰብ ስለ ዝፈተወ ሓሲሩ ጥራሕ ዘይኮነስ ትሕቲ ሰብ ኮይኑ። ሽዑ ምስ የሱስ ኮይኖም እንታይ ገብሩ እዮም? ገዛእቲ ኮኑ እዮም። ከምኡ እዩ ዝብል ቃል ኣምላኽ። ኣነ ኮንኩም ፈጢረ እዮም። ስለዚ እቲ ዝረኣኻዮ ክትዓጽድስ እንታይ ግበር? ኩሉ ግዜ፣ ሰናይ ክዘርእ ተጋደል። ኣስተውዓሊ ባርያ ኩን። ንምንታይ? ድሓር እቲ ጎይታ እንታይ ክገብር እዩ? ኣብ ኩሉ ንብረቱ ክሸመካ እዩ። ነቲ ክፉእ ግና እንታይ ኢልዎ ኣሎ? ፍርዱ እንታይ ኢልዎ ኣሎ? ጎይታ እቲ ባርያ እቲ ንሱ ብዘይተጸበያ መዓልቲ፣ ብዘይፈልጣ ግዜ እውን ክመጽእ እዩ። ኣብ ክልተኻ ክጨንድሖ ይብል። ዋይ፣ ኣምላኽ ርዳእና። ዕድሉ ድማ እንታይ? ምስቶም ግቡዛት ገብሩ እዮም። ምስቶም ሂፖክራትስ ማለት እዩ። ኦኬ? He was a good actor። ግን መዓልቲ ኣለዎ ንኹሉ። ወላ ሕጂ ንጉስ ኢሎም ተሾሙኻ ሲ እንታይ ክኸውን ይመስለኩም? ንኖ ኣኺሉካ እዩ ክብሉኻ እዮም ማለት እዩ። ነታ ኣክት ኢኻ፣ ኣክት ኢኻ ትገብር ዘላ። ግቡዝነት ክፉእ መንፈስ እዩ። ብኢየሱስ ክርስቶስ ስም ቆረጽ ካብ ህዝብና። ያ፣ ብኢየሱስ ክርስቶስ ስም ይጸረግ። ያ፣ ግቡዝነት ሕማም እዩ። ሕማም እዩ። ያ፣ ሕማም እዩ። ዕድሉ ድማ ምስ ሰብ ክኸውን እዩ፣ ምስቶም ግቡዛት። ስለዚ ንግቡዛት ተባሂሉ ዝተቐመጠ ቦታ ኣሎ ማለት እዩ። ኣብኡ ሽዑ እንታይ ኣሎ ኢልዎ? ብኽያት ኣሎ ኢልዎ። ምሕርቃም ኣስናን ኣሎ ኢልዎ። ጎይታ ይርዳእና። ብሩኻተይ፣ የሱስ ክርስቶስ ህያው እዩ። የሱስ ክርስቶስ ጻድቕ እዩ። የሱስ ክርስቶስ ከኣ መፍቀሪ እዩ። የሱስ ክርስቶስ ከኣ መኽበሪ እዩ። ዝተዋህበካ ሕድሪ፣ ዝተዋህበካ ሕድሪ ኣሎ። ነዚ ዝተዋህበካ ሕድሪ፣ ነዚ ዝተዋህበካ ሕድሪ ኣሽርፍዮ። ብኡ ኸዓ በረኸት ክትዓጽድ ኢኻ፣ ክትዓጽድ ኢኺ። ጎይታ ይባረኩም።